ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሎሚ ምስ ሕክያ ወዲ ኸረን ኢና መጺናኩም ዘለና። ግዜኹም ምሳና ክትሕልፉ ብምምራጽኩም ደጊምና ብስም ኤኤምኤን ነመስግን። እሞ ሕክያ ወዲ ኸረን ሎሚ ንጅምር ኢና። እንቋዕ ደሓን መጻኻ ወዲ ኸረን። መርሓባ ዮናስ። እንቋዕ ደሓን ጸናሕካ። ከመይ ኣለኻ? ደሓን እየ፣ ሰዓል በርቲዕና ቀንዩ። ሰዓል ዛሕሊ እንድዩ። እዋ፣ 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 እዋ። ዛሕሊ እኮ እዩ። እዋ፣ እዋ። በርቲዕና። ከመይ ኣለኻ? ጽቡቕ ኣሎ። ጠፊእካና። ወዲ ኸረን ኣብ ቆጸራ ዕቱብ ኢኻ ኢና ንብል። ሰሉስ ኣይመጻኻናን። ኣብዚ ተጸቢናካ፣ ሰኣልቲ ተጸቢዮምኻ። እንታይ እዩ ነይሩ ጸገም ወዲ ኸረን? ሓቢረካ እንዴ ደዊለ ኢና። ንዓይ? እወ። እንታይ ትብል? ሓቢረካ ነይረ። መዓስ? ሽማግለ ኣላትኒ፣ ዘይትተርፍ ጉዳይ ናይ ሓደ ዓርከይ ኢለካ እኮ። መዓስ እሞ? ሽዑ ሶኒ፣ ሶኒ። ሶኒ ደዊልካለይ? ደዊለ። እሞ ብድርኡ ማለትካ እኮ እዩ። እወ። ንዓይ ብርግጽ ረኺብካኒ? እወ። ዮናስ ዘይኮንካ ንሳ? ዮናስን ፈረቓን። እሞ እንታይ ትብል? ዮናስ። ደዊለልካ እሞ ሕራይ በልና፣ ጸገም እሞ የብሉን። ጸገም ኣሎ ማለት እዩ ወይ? ኣነ እቲ ጸገም ካባይ ድዩ ካባኻ ኣነ ኣይዝከረን። ምኽንያቱ ኣይመጻኹን ናብዚ እኮ። ስራሕ ገፊሕካ ኸውን። ከምኡ ኸውን። ካብ ዝዓቢ ስራሕ? ኣነ ርጡብ እዩ እቲ ኣእምሮይ። ክነግረካ ኢና። እንታይ ትብል? ትኽክል እያ ትኸይድ ናተይ። ናተይ ንመሮ ኣይትዕድልን እያ። እንታይ ትብል? እወ። እሞ ሕክምና ድኣ ክረአ እንደ ጠራጢርካኒ። እንተ ትድውለለይ ወዲ ኸረን፣ እወ። ክስታይ ከይትኸውን። ኖ፣ ኖ፣ ሕጂ እንታይ ኣሎ ምሰካ፣ ምስ ብዙሕ እንዲኻ ትራኸብ። እወ። ወይ ቴሌፎን ቁጽሪ ተጋጊኻ ትኸውን ወዲ ኸረን? ኖ፣ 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 ኖ። ናይ ዮናስ 11 18 67። እሞ እንታይ ኢለካ እስከ ወላ ደቂሰ ከለኹ ድውላ። ሰዓት ክንደይ ደዊልካለይ ወዲ ኸረን? ከባቢ ናይ ምሸት እየ ደዊለልካ፣ 4፣ 4ን ፈረቓን፣ 5 ኸውን። ንጽባሕ ኢለ ማለት እዩ፣ ንድርኡ። ጽባሕሲ ከምዚኣ ከምዚኣ ኣላኒ፣ ከመይ ትመስለካ ዮናስ ዓርከይ ኢለካ። እወ። ጸገም የብሉን ወዲ ኸረን፣ ጸገም የብሉን ኢልካኒ። ሕራይ ኢለካ፣ ቻው ኢለካ። እዋይ። እሞ እንታይ ጸገሙ ደኣ ወዲ? ኣነ ፍጹም እኮ ዘይዝከረኒ ወዲ ኸረን። ዋ፣ ዋ፣ ዋ። ፍጹም። እሞ ሕማም ረሲዕ ጌርካ ከይትህሉ። ከምኡ እኮ ኣሎ ኢሎሞ። እቶ ዝሓለፈ ተሓቢሩካ ነይሩ እዩ። እወ፣ እዚኣ ኸኣ ሪከርድ ዘይብላ እዛ ሞባይል ሒዘያ እምበር፣ እወ። ንኸምዚ እኮ ጠቅም እዩ። ምናልባት ሕጂ ምስዚ ላ፣ ላ፣ ምስ ላዕልን ታሕትን ምስቲ ግፍሒ ስራሕካ ክስታይ ገይርካ ኸውን ዮናስ ዓርከይ። ብዙሕ እንዳ ዝሰርሕ እሱ ክስታይ ገብረካ ላዕልን ታሕትን። እወ። ንሕና ብመጠን ኢና ንኸይድ። ረቡዕ ንገብራ፣ ሓሙስ ንገብራ፣ ሰሉስ ንገብራ፣ ኣነ ፕላን ምስ መን ኮይንካ ደዊልካለይ ወዲ ኸረን? ኣነ ነይሮም፣ እሱ እኮ እዩ ኣብ? ነይሮም ምሳይ ኣዕሩኽተይ። እቶም ሽማግለ ዝኸዱ ምሳይ ነይሮም እኮ። ዋ። ኣነ ሲ ወላ ደዊለልካ እታ ሞባይልካ ለካ ኣብ ጉዳይ ነይርካ ማለት ኣይትቕበላን ነይር። ሳይለንት ዋ፣ ጌርካ? ድሕሪ ሳይለንት ወገይራ ዋ፣ ብሕጊ ተኣትየ ዳ ተገብራ። እሞ እዚ ጸገም መጺኡ ኣሎ ማለት እዩ። እንተ ደኣ ነጊርካኒ ክሳዕ ክንድዚ ናብዚ ሁፍ እንዳበልኩ መጽየ ዋ። ንሰኣልቲ ኣብ ቆጸራና ኣለና ክብልሲ መስተ ኸኣ ኣይንሰትን ኢና ክትፈልጥ ኢኻ። እዋ፣ ኣይትቐርቡን እዮም መስተ እዚ። ወዲ ኸረን፣ ወላ ንስኻ እውን ኣይትሰትን ኢኻ ምሽ? ብፍጹም፣ ዋ፣ ኣይቀርባን እየ። እንታይ ደኣ ኢና ኮይንና ወደይ? እንዴ? ንስኻ ኣይትሰቲ፣ ኣነ ይሰቲ። ኣንታ ዜና፣ ሓሚምካ ኣለኻ እምበር፣ እዚ ደኣ ኣይ ናይ መዓልቲ ተጋጊኻ ትፈልጥ ኣብ ቆጸራ። ምሕረት የውርደለይ። እንካን ሃባን እንድያ ናተይ ናትካ። ምሕረት የውርደለይ። ምኽንያቱ እምበር ንሕና ደኣ ነቒፍናካ እንዲና። ዋይ፣ ዋ። ወዲ ኸረን ምስዚ ኩሉ ዕቱብነቱ ሲ። ተተጋግየ ዳ ክንቀፍ ግቡእ እንዲ። ዮናስ ከኣ ክንቀፍ ኣለኒ እንድሕር ተጋግየ እኮ። ግን እዛ ዝብለካ ከምዛ ዝብለካ እያ። ብንጽርቲ እያ ዘላ እኮ። እታ ምርሳዕ ናትካ እንታይ ይብልዎ እዚ ሓካይም ምኾኑ ነዚ ከምዚ ወደይ? ሕማም ረሲዕ ይብልዎ። እሞ ብዕድመ እዚ እንድዒ ጌና ኣለና ኢና ንብል ንሕና። ሓምሊ ብላዕ። እሞ ሓምሊ ጽቡቕ ዶ ወዲ ከረን? ሰላጣ ሕውስ እንዳበልካ ኺድዎ። ኣጠራጢርኒ እኮ። ንሕና ካልእ ኣማራጺ ስለ ዘይብልና ብኣ ኢና ንሓስብ ኩላ። ሓደ ሓደ ግን እንታይ ይብሉኒ መስለካ ወዲ ከረን? እዚ ደጋገመኒ እንድዩ። እወ። ብምንታይ ረትዖም ነይረ መስለካ? ኮል ሪከርደር ነይርዋ እታ ቅድሚ እዚኣ ናተይ ዝነበረት። እወ። ከምዚ ኢልናካ ብሉኒ። ሓቂ ሓይሽ ክዝንግዕ ክእል እየ ከም ሰብ። ክዝንግዕ። ገና ኣይትዝንግዕን ኢኻ ሎሚ። እወ፣ ግን ሰብ እንዴ ክዝንግዕ ክእል እየ። ኣብ ቆጸራ ግን ወዲ ከረን፣ ኣብ ቆጸራ ግን እንድዒ፣ ዮና፣ ኣብ ህይወተይ ሙሉእ፣ እወ። እንዳ ሓቂ ከም ገለ ኣብ ገለ ሓሲብካ ክትከውን ኣለካ እምበር፣ ከማኻ ቆጸራ ዘኽብር ሰብ ርእየ ኣይፈልጥን። ኣዝየ እጥንቀቐልካ እኳ ኣነ። እወ፣ እሞ ንሱ እኮ እዩ ገሪሙኒ ወዲ ከረን ሓወይ። ኖ፣ እዚ ገለ ነገር ኮይንካ ክትከውን ኣለካ፣ ሽዑ ብሓሳብ ወይ ገለ ነገር ጽሑፍ ሒዝካ ነርካ ክትከውን ገለ ኣለካ። ብወገንካ ግን ርግጸኛ ኢኻ? ብምንም ተኣምር። ሄላ፣ ድሓር ኣባኻ እተኣማመን እየ ነኮ። ተኣማመን እየ። እውይ። ሰዓትካ ከማኻ ዘኽብር ፍጡር የለን። ምልክት። ኣነ ኸኣ ንሱ እንዲ ገሪሙኒ። ወዲ ከረንሲ ሰዓቱ ሕልው። ወረ ቀዲምካና ትመጽእ ሓደ ሓደ ግዜ፣ ሓቂ ዘረባ፣ ሓቂ ዘረባ ቀዲምካና ትመጽእ። እንታይ ኮይኑ ወይ ኮርዩ ዶ? ኣይፍለጥን እንዲ ወዲ ከረን። ኣይኮርን እየ፣ ኣይኮርን እየ። እሞ ምስ ዮናስ? እወ። ኖ፣ ኖ፣ እንትዒ? ኖ፣ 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 ኖ። ዮናስ፣ ዋይ። ኣይውዕላን እየ። ገሪሙኒ እኮ እዩ። ሎሚ ተቖጸራኻ ገሪማህኒ ኣላ ሎሚ። ሻርፕ እኮ መጺኻ። ኣብኣ እንዴት መጽእ? ፍልጥ እንዲያ ናተይ ናትካ። ተዛረብ የብላ። ሕጅስ እንታይ ኾንካ ክብለካ ኣይደለኹን ብቴሌፎን ምስ ደወልኩልካ። እወ፣ እወ። እንታይ ደኣ እየ እሞ እዚ ቀልጥፍ ነገር? ምስ በልካኒ፣ እወ። ቀልጥፍ ምስ በልካኒ፣ ወይ ጠጠው ኣቢለ ኣለኹ ኢለ ጎየ። እስከ ሕሰብ ወዲ ከረን፣ ሕሰብ እስኪ። ምናልባት ሓደ ሓደ ግዜ እውን ዝበልካዮ ንመስለካ እኮ እዩ። ኖ፣ ኖ። ኖ፣ ኖ። ዮናስ ዓርከይ ኣነ ደሓን እየ። ደሓን እየ። ደሓር ልብና ሙሉእ እኳ እዩ ዘሎ። ጌና 80 ድያ? እሞ ወዲ ከረን፣ ቴንክ ዩ። ጽቡቕ ወዲእካያ። እዚኣ ጸንሐት መዘንግዕ ካሜራ እያ። እንታይ መዘንግዕታ? ክነድክመካ ኣይደለና። ልዕሊኡ ወይ ክትግጥመና ክትፈልጠና ትኽእል ወይ ከዓ ክነድክመካ ኣይደለና። ኣነ ገሪሙኒ እኮ፣ እንታይ ሓሲቡ ደኣ? ኖ፣ ተዓቕልኻ፣ ናበይ ገጹ ከይዱ ኣሎ ኢለ። ተዓቕልኻ እምበር። ወዲ ከረንስ ውዑይ ዝበልካ እንዲኻ? ካሜራና እምነት ኣለኒ ባኻ። ስለ ዘለኒ ባኻ እኮ። ክገርመካ። ውይ፣ ዝገርም እዩ። እዋ። ርግጸኛ ኢኻ? እምበር ናይ ብሓቂ ደዊልካለይስ፣ ሽምግልና ኣለኒ ኢልካኒ። ወይ፣ ቴንክ ዩ ኢለ ደዊለሎም እየ። ናይ ወዲ ከረን ሎሚ ሰሉስ የብልናን። ኣቐዲምካ ኢኻ ሓድጋት እኮ ሕጂ ሓድጋት ምስ ተሓወሳ እኳ ጋን ኮይኑ ንጸኒሑ። ምስኦም ድየ ዘለኹ? እንታይ ድዩ? ኣብ ካልእ ገዛ ከይደ ኣለኹ ኢለ እኮ። ምስላ እንታይ ኣሎ መስለካ? ሓደ ሰብ ርእስኻ የለን እንተ ኢሉካ ኢሎምኻ። ኣይትገደስ ኢሉካ። ክልተ ሰባት እንተ ኢሎምኻ ግን ዳህስሳ። ሕጂ ናትካ ከምኣ ኮይናትካ ክልቴና ክመስለናካ። ምኽንያቱ ሲ፣ እወ። ጌጋ ገይረ ኣለኹ ማለት እዩ። ኣብ ምጥርጣር። ኣትየ፣ ዋ፣ እዚ ኩሉ ዝመልኦ ዘለኹ ሳይከይድ እዩ ዘለካ ኢለ። ጠርጢረ። ኣብ ካልእ ጉዕዞ እንዲኹም እዚ። ዝገርመካ። ኣዘንጊዕናካ ግን ኣይዘንጋዕካን ብዙሕ። ከተፍርሓና መዓት እያ እዛ መዘንጋዕ ካሜራ። ዝኾነ ጋዜጠኛ ኣይኣምነን እየ እኮ። እንታይ ይመስለካ? መዘንግዕ ካሜራ እቲ ሪል ባህርያትካ እውን የንፀባርቕ እዩ። እወ፣ ፅቡቕ እዩ። ቅድሚ ሕጂ እውን ኣብ ኤሪ ቲቪ ከምኡ ነይራ ናይ ሓንቲ መደብ። ፅቡቕ እዩ። ሰብ ይዘናግዓሉ እዩ። እንታይ ድዩ ይመስለካ? ቁልዕና እዩ ዝረአ እኮ። እወ፣ መዘንግዕ ካሜራ ንወዲ ጀበል እውን ጌርና ኣሎ ነርና። እወ። ዝሓለፈ እዋን። እወ። ብዝኾነ ቁሩብ ኣብቲ ደስ ዘይበሎም ሰባት ነይሮም ብሓቂ ወይ ኣይከኣልናዮም ክንከውን ንኽእል። ግን ናይ ወዲ ጀበሊ፣ ከምቲ ትፈልጦ እዩ። ወዲ ጀበሊ ሲ ተዋዛያይ እዩ። ተዋዛያይ እዩ። እቲ ሰብ ዘስሕቆ እንታይ ድዩ? ዘይከውን ነገር እዩ እኮ ዘስሕቆ እምበር፣ እዋ። ዝኸውን ነገር እንተኾይኑ ደኣ ኣበይ ከስሕቐና ኢሉ? ኣይስሕቕን እዩ። እዋ። ኣይስሕቕን እዩ። ከመይ ትርእዮ መዘንግዕ ካሜራ? እዚኣ ንባዕላ ንዓይ ገሪማትኒ ኣላ። ኮይኑ እንዳ ዮናስ፣ ሕጂ ኣብ ካልእ ከይዱ እኳ ተእምሮ ይጸንዮ። እወ። ግን እዚ ስራሕ ሂቦሞ ከለዉ ነቲ ስራሕ ደዊለሉ ኣለኹ። እወ፣ እወ። ከመይ ደኣ ካብ ብመዓስ ዮናስ፣ ኣዋ፣ ዮናስ፣ ዓመት እኳ እና ጌርና ዘለና። ዓመት፣ ኣነ ንስኻ። ዓመትና ኮይኑ። እወ፣ ዓመት ከይተፈላለየና ነው። እወ። ከማኻ ዓይነት ሰብ ቀይረ ይኹን። Thank you, thank you፣ ናበይ ወዲ ከረን። ገጸ እየ ዝኸይድ? ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። እስኻ ኢኻ ትድነቕ። ተጠራጢረ እኮ። ወዲ ኸረን፣ ሓፈሻዊ ኩነታትካ ኣብ ግምት ብምእታውሲ፣ እዋ። እስኻ ጅግና ኢኻ ብሓቂ። ካባኻ ብዙሕ ንምሃሮ ነገር ኣሎ። እዋ። ማለት እስኻ ንበይንኻ ኣይኮንካን ትነብር ዘለኻ፣ ንኻልኦት እውን ብርሃን። ተስፋ ዝቖርጽ ሰብ እንተኾይኑ እኮ ይልክመካ እዩ። እዋ። እዋ። ኣብ ብዙሕ ጸገም ዝወድቁ ንርኢ ኣለና፣ ተስፋ ቆሪጾም። ምሽ ኣሎ፣ ኣለካ እንድዩ። ብዝኾነ እስኻ ትድነቕ፣ ሰዓትካ ሕሉው፣ እዋ። ወዲ ኸረን፣ ተዳሊኻ ትመጽእ፣ ወላ ኣከዳድናኻ እውን ከይተረፈ፣ እዚኣ ከመይ ኣላ እዋ። ትብል ነብስኻ ኣይተውድቕን። እዚ እዋ። ቀሊል ነገር ኣይኮነን፣ ኩሉ ሰብ ዝውንኖ ኣይኮነን። ከምዚ እስኻ እውን ትጠቕሶ ሓደ ሓደ ግዜ ንዓኻ ሪኦም ብዙሓት ሰባት ዝመሃሩ ካብ ህይወትካ ኣለዉ። እሱ እዩ፣ ዓለም ንዓና ጸኒሓትና እኮ። ንሕና እወ። ኣይኮንናን ንዓለም ጸኒሕና። እወ፣ ብሓቂ። ንሕና ስለ ዘይጸናሕናያ፣ እሳ ስለ ዝጸንሓትና፣ ንዓኣ ጥራሕ ኢና ክንመስል ዘለና፣ እወ፣ ነታ እወ። ዓለም። እወ። እሞሚ፣ ብኸምኡ ህይወትና ጽቡቕ ምራሕ። ጽቡቕ፣ ሕጂ ጽቡቕ። ግን ኣብዚኣ ግን ኣዘንጊዕካኒ። ሓደ እምነት ኣሎ እንድዩ? ኣዘንጊዕካኒ። እወ። ሕጂ እንታይ ኮይነ ተጠራጢረ። እወ። ኣታይ ዮናስ ደኣ ካብ መዓስ እወ። ከምዚ ኣለዎ ድዩ? ኣለዉ እንድዮም ገሊኦም ኣልዕል ቢልካ ኣለኻ። ጽልፍጥ ትብሉኻ ኣለዉ። እወ፣ እወ፣ እወ። ሕጂ ንባዕልኻ በል ሕራይ ኢልካ ደው ትብል። እወ። ደው ኢልካ ኣሎም ከለኻ እኳ። ዝገርም እኮ። ሕጂ ከምኡ ኣለኖ። እታ ዮናስ ኣብዚኣ ሕማም ረሲዓት ይዋ ኣሎ ኢለ። እወ። ሓራዋ። ከይዳ 80 በፂሕና ዕድሜና ልብና ከይብለና። ብዝኾነ ዓመትካ እዩ ወዲ ኸረን፣ እዚ ታሕሳስ እወ። ዓመት ጌርካ ኣለኻ ምሳና እሞ፣ እስኪ ብዛዕባ እዚ ኢና ሎሚ ከነተኩር። ዓመት ቀሊል ነገር ኣይኮነን። ዓመት እዚ ዓመት ኢኻ ተጓዒዝካ ምሳና እሞ፣ እወ፣ እወ፣ እወ። ክትጅምር ከለኻ ከመይ ነርካ? እንዳቐጸልካዮ ምስ ከድካ እወ። እንታይ ረቢሐ ትብል? እቲ ረብሓ ክብለካ ከለኹ መንፈሳዊ ረብሓ ኣሎ። እወ። ኣነ ዝኸሰብክዎ ትብሎስ እንታይ ኣሎ ወዲ ኸረን? ክትጅምር ከለኻ ብኡ እስከ ንጀምር። እቲ ኣነ ክመጸካ ከለኹ ቅድም። ኣነ ቅድሚ ሕጂ ክነግረካ ዮናስ። እወ። ንህዝቢ ኤርትራ ክስውኣሉን ክስንክለሉን ኣለኒ ዝብል ጥራሕ እዩ ኣብ ኣእምሮይ ምሉእ ነይሩ። እወ። ቀደም ማለት እየ ዮናስ ሓወይ። እወ። ኣብዚኣ ሜድያ እዚኣ ምስ መጻእኩ ግን ክነግረካ፣ ህዝቢ ኤርትራ ብግቡእ ንዓይ ከም ዝሞተለይ፣ ንስንኩላኑ ከም ዝመውት፣ ከም ዝስዋእ፣ ንስውኣቱ ከም ዘኽብር ብስርዓት ንህዝቢ ኤርትራ ኣስተማቒረ እያ። ብዘይቀልዓለም እየ ዝብለካ። እወ። ምክንያቱ ኣብዚ ሜድያ እዚ እንድሕር ምስ መጻእካ፣ ምግናን ከይመስለካ ዮናስ፣ ምስ ፕሮፌሰር ትውዕል፣ ምስ ዶክተር ትማኸር፣ ምስ ገለ ትማኸር። እቲ ቀደም ዝነበረኒ ፍልጠተይን ሕጂ ብዘለኹዎ ደረጃን ወላ ኣብ ትዕግስቲ፣ ኣነ ብጣዕሚ ውዑይ እየ። ብጣዕሚ እየ ፋስት እወ። ክነግረካ። ኣብቲ ኣካይዳይ ወላ ኣራግጻይ ከማን ቀይረ እየ። ምክንያቱ ብዙሕ ሰብ እዩ ዝመኽረካ፣ ብዙሕ ማዕዳ ኣብ ከምዚ፣ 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 ከምዚ ስለ ዝብለካ ብጣዕሚ ነዚ ከም ለባም እኳ ኣይኮንኩን፣ ግን ከም ለባም ዘሕሰበኒ ነገራት ከኣ ኣሎ። ምክንያቱ ካብ ደገ ደዊሎም፣ ክልተ ኣሕዋት ተባእሱ፣ ኣብ ከምዚ ኣለዉ እሞ ሓደ ወዲ ሓቦና ክመጸካ እዩ፣ ምስኡ ኮይንካ ዕረቐልና ብሉኒ፣ ዓርቆም። ብጣዕሚ እየ ዝብለካ ዘለኹ፣ ብዘይቀልዓለም። እቲ ሽማግለ ዝገብሮ ዝነበርኩ ኣብ መዓስከር ደንደንን ከባቢኣን ዝነበረስ እወ። ኣዝዩ ሰፊሑ። ብልበይ እየ ዝብለካ፣ ኣብ ዝሓለፈ ግዜ ብማኪና ንመንደፈራ ከይደ ዓሪቐዮም መጺአ። ክገርመካ፣ ከምዚ ዝበለ ሰብ እዩ ክመጸኩም ኢሎም፣ ኣሕዋት እዮም። ክልተ ወዳት፣ ክልተ ኣዋልድ እዮም። ብጽቡቕ ዓሪቐዮም፣ ናይ ብሓቂ ኣመስጊኖምኒ። እቲ ባድ ነብሶም ቀሺ ከማን ብዘይቀልዓለም ለካ ኣለኹ። ስጋዕ ጽርግያ ምሳና ከይዱ፣ ኣነ ከማኻ ሰብ ርእየ ኣይፈልጥን። መዲና ኣለም ኢሉ እዩ ኩሎም ነዞም ገዛ ገለ ኢሉኒ። ስጋዕ ከምዚ ደረጃ ርእየ። ጽቡቕ። ከመይ ተቐቢልካና ሽዑ? ምሳይ እውን ሌላ ኣይነበረካን ብኣካል። እስኪ ንድሕሪት እስከ ተመለስ ሽዑ። ጸዊዕናካ ኢኻ መጺኻ። እወ፣ ሰናይ ጸዊዑ ሒዙኩም መጺኡ። እወ፣ ሰናይ፣ ሰናይ ምስጋና ኸኣ በዚ ኣጋጣሚ ነመስግኖ። ሰናይ እስከ ቁሩብ ብዛዕባኡ እስከ ጋዜጠኛ ኣዕልለና። ኣይመሰልካን። ጋዜጠኛ ኣይመሰልካን። ቅድሚ ሕጂ ርእየካ ነይረ ኢለካ እኳ ሽዑ። እወ። ሕጂ ኣብ እንዳ ለኒ ንዓርከይ ርእየካ ነይረ። እወ። ጋዜጠኛ ዝመጻእካ ኣይመሰልካን። እወ። ኣብ ገዛይ። እወ። ኣብ ገዛይ ገለ ኢለስ ሓሲበ ኣይፈልጥን። እወ። ሕጂ ካብዞም ጀምዓ ምሽ ኣለዉ ንዓይ ዝደልዩ እወ። ይመጹ። እወ። ይመጹን እዮም ግሩፕ ኮይኖም። ክንደይ ይኾኑ ኢለ እየ ነቲ ቆልዓ። እስኪ ክዛረቡ ዝኽእሉ፣ ታሪኽ ከዘንትዉ ዝኽእሉ ኢለ እዚኣ ዕዮ ገዛ ሂበዮ ማለት እዩ። እወ። ምስ ኩልኹም ስለ ዝፋለጥ። እወ። ሕጂ ደዊሉ፣ ኣብ ግዜ እውን ኣይወሰደሉን። ኣብ ክልተ መዓልቲ ድዩ ገለ ደዊሉ፣ ወዲ ኸረን ዝበሃል ኣሎ፣ ናይ ዘረባ ክእለት ዘለዎ፣ ናይ ምግላፅ ክእለት ዘለዎ ኢሉ ኩሉ ኩነታትካ እውን ነጊሩኒ ማለት እዩ። ፅቡቕ ኢለዮ፣ ፅቡቕ ኢለዮ። ኣብታ ቆፀራይ ከዓ ምስ ካሊድ ተራኺብና ማለት፣ እታ ቴሌፎንና ከዓ ተመሳሳሊ እንዴ ምስ ናትካ። እዋ። ሓደ ዳርጋ ሓንቲ ቁፅሪ እያ ትፈልየን። እዋ። 07 11 18 67 እያ ናተይ። እዋ። 07 11 ናትካ ክንደይ እያ? 68። 8 67። ሕጂ ኣነ ክድውል ከለኹስ ዋ ናባይ ዝድውል ዘለኹ መሲሉኒ። እዋ። ዝኻልእ ፍሉይ ነገር ከሎ እዋ፣ እዋ። እንታይ ድውል ዘለኹ ኢለ። ለካ ሓንቲ ቁፅሪ እያ ትፈልየና። እዋ። ረእየ እሞ እቲ ኣጋጣሚ ኣይገርመካን? እዋ። ሕጂ ናብ መን እየ ድውል ዘለኹ ኢለ፣ እዚኣ ናተይ ቁፅሪ እንዲ ኢለ ርኢ ተበልኩዋ፣ ሓንቲ ቁፅሪ ጥራይ እያ። ናትካ 18፣ እቲኣ ናትካ 68። 68። ብዝኾነ ደዊለልካ ማለት እዩ። ሽዑ ናተይ ዝኽሪ እውን ሕጂ ጋዜጠኛ ግን ኣይመሰልካን። እንታይ መሲሉካ ሽዑ? ከምዚ ምሻለው ድመፁኒ ዘሎ ኣዕሩኽተይ ገለ መለ። እወ፣ ብጉዳይ። ከምኡ መፁኒ እዮም። ሕጂ ብጉዳይ ገለ ዝደለዩኒ ገለ ከምኡ ይመሲልኒ። እወ። ሕጂ ገዛ ምፅእ ኢለ ቅድሚ ካንሸሎ ምእታወይ እንታይ ይመስሉ እኳ ኢለ። እወ። ኣብቲ ኣፍ ደገ ኮይነ። እወ፣ እወ። ዓይነ ስውር ተጠራጠራይ። እወ፣ ልካ፣ ልካ። እንታይ ገጥሑ መፅዮምና ኣለዉ ኢለ። ሕጂ ከምዚ ኢሎም ካሜራ ዝሓዙ ገለ መለ እዮም ምስ በሉ ኢለ፣ እሞ ጋዜጠኛታት ክኾኑ ኣለዎም። ንሕና ወዲእና እየ መፂና። ንስኻ ግን ከምኡ ይመሰለካ ምውዱ። ኣይመስለንን። ኩሉ ፋስ ክስታይ እዩ ዘለኒ፣ እቲ ህይወተይ ስኸ እወ። ይመስለካ። እወ። ሰናይ ግን ነጊሩ እኳ እዩ። ጋይሽ ጥራይ ኢሉካ ኣጋይሽ እምበር። ኢሉኒ። ፈሊጡኒ ንሱ ከም ገይሩኒ። ኣነ ዘንጊዑ እኳ እዩ ንስኻ። ዘንጊዕኒ። ሕጂ እቱ ምስ በልኩ፣ እቱ ኢለ፣ ደሓን ዲኹም ምስ በልኩ ድምፂ እኳ ስኢነ። እወ። ትም ኢኹም ኢልኩም። እወ። እወ፣ ርኢናካ ዘይንፈልጥ። ኣነ ሓንቲ ሳዕ ደገለ ርእየካ ኣለኹ ቅድሚኡ። እወ፣ እወ። ጀብጀብ ከለኹ ኢኻ ርእየካ። ጀብጀብ፣ እወ። ሲጋጊካ ዘሎ። እወ። ራስታሜን ነይረ እኮ ሓደ ሓደ ግዜ። እወ፣ ከመይ እየ ዝገብራ እዛ ነብሰይ? ሕጂ ግን ኣብ ገለ ኪዳን መሲልና እንዲና። እወ፣ ደሓን። ሕጂ ደኣ ሽማግለ እንዲኻ። እወ፣ ኣኽለና፣ እወ። ዓራቂ ኾንካ እኮ ሕጂ። እወ፣ ሕራይ። ሕጂ ተዘክሮታት እንዲሱ። እወ። ሕጂ ትምትም ምስ በልኩም፣ እዋ፣ ጥዑያት እዮም፣ ኣነ እንታይ እዮም ኢለ ብውሽጠይ። ድሓር ምሰልካ ንስምድ ኢለ። እወ። መርሓባ ኢለካ ሽዑ ኮፍ ኢለ። በቃ። እወ። በዚኣ ሽዑ ሽዑ ተላሊና። እወ፣ ሽዑ ፈልጠካ እያ፣ ከምዚ ኢልካ፣ ከምዚ ኢልካ መጺእካ ነርካ ኣብ ሓደ ቦታ ኢለካ። እወ። ተላልየካ። ኣብ ሬድዮ ግን ኣብ ትከታተል ሬድዮ ከዓ ነርካ? ብብዝሒ እከታተለካ እየ ኢለካ። እወ። ሌላና ጸኒሑ እዩ። እወ፣ ዓይነ ስውር ምስ ሬድዮ እዩ ዝበኣስ። ብሓቂ። ቴሌቪዥን ኣይበኣስን። እወ፣ ተኸታተልትና ሬድዮ ትከታተሉ። ዓይነ ስውር። እወ። ሕጂ ምስ መሰጠና ካልኣይ ክፋል ክንገብረሉ ተባሂልና። እወ፣ እወ። እወ። ኣብቲ ካልኣይ ክፋል ብዙሕ ሰብ ከዓ ስዒብዎ ማለት እዩ። ፈትዮሞ ቀጽሉ ኢሎምና። ሳልሳይ፣ ራብዓይ፣ ሓምሻይ እንዳበልና እወ። ሕጂ ናብ ሎሚ መበል 46። 46 በጺሕና ኣለና። ቀሊል ኣይኮነን እዚ። ቀሊል ኣይኮነን። ሰሙን ሰሙን ኣይተፈለኻን። ሕጂ ዘተ መሲልካ ዮናስ፣ እወ። ኣዋልድ ዝወለደ ዕዉት እዩ ይበሃል ኣብ ኣቦታትና። ብኸመይ ዕዉት ይበሃል መሲልካ? እወ። ክልተ ወዲ ሽመ ጸውዑ ይበሃል። እወ። ሸውዓተ ኣዋልድ ተልየኻ ግን ዓዲ እየን ዘጸውዓ። ተረድኣኒ። እወ። እታ ሓንቲ ከረን ትመርዖ ንበላ፣ እታ ሓንቲ ተሰነይ ንመርዖ በላ፣ እታ ሓንቲ ባጽዕ በላ፣ እታ ሓንቲ ደቀምሓረ በላ፣ እታ ሓንቲ ሰንዓፈ በላ፣ እታ ሓንቲ ዓሰብ በላ እሞ ኣብ ኩሉ ከይድካ መገሻ ኣለካ። ትርዳእካ ኣላ ዶ? እወ፣ እወ። ኣነ ኸ ኤሪትሪያን ሜድያ ኔትወርክ ኣብ ሙሉእ ዓለም መገሻ መደቀሲ ከም ዘለኒ ገይራትኒ ኣላ። ተረዲኣትካ ኣላ ዶ? እወ፣ ሚድያ ሓያል እዩ። ኣሜሪካ ከይደስ ጋሻይ ክኸውን እየ ማለት እዩ። እወ። ኤውሮጳ ከይደ ኣይጋሻን እየ ማለት እዩ። እታ መጀመርያ ምስ ተፈነወት እስከ እቲ ግብረ መልሲ ከመይ ነይሩ? እዎ፣ ሽዑ ደኣ ዕርፍቲ ዘይነበሮ። እወ። ዕርፍቲ ይነበረን ከምዚ ለይትን መዓልትን። ሩስያ ነይሩ ዩክሬን ዝደብደባ። ከምኡ እዮም ዝብሉ ነይሮም በቃ። እወ። ወዲ ኸረን፣ ወዲ ኸረን እንታይ? እወ። ዝፈልጡኒ ገለ መለ ጀምዓይ ዝነበሩ ገለ። እንታይ ይብሉኻ ነይሮም እስከ? እወ፣ ሽዑ ደኣ ተሓጒሶም እዮም ረኺቦም ቴሌፎነይ። እወ። ዘዕልሉ፣ ስሕቁ። እወ። ጽቡቕ ነይረ ሽዑ። ቀጽል ኢሎምኻ ሽዑ። ቀጽል፣ ኣጆኻ ኣለና ኣቦና። ወላ ሕጂ ይብሉ እዮም። እወ። ድውሉለይ ሕጂ ከማን። እወ። ደው ከይትብል እዮም ዝብሉኒ። ብሓቂ። ኣጆኻ ወዲ ኸረን ኣብ ጎንኻ ኣለና ይብሉኒ። እወ። ድውሉለይ ሕጂ ከማን። ኣይ፣ ስታይ ይገብሩ። እወ። ፍልጥ እያ ሽዑ ሓንቲ ቪድዮ እንድሕር ተፈንያ። ሸዓ ትመጽእ። ሸዓ ናይ ክልተ መዓልቲ ብብዝሒ ደወለካ ነይሩ። ሕጂ ግን ሎምድኑ ኣሎ ወዲ ገዛ እንደ ሕጂ ዳ። እወ። ኣብቲ ገዛ ምስኦም እየ ዘለኹ። ኣባልና እንዲኻ። ሕጂ ወረ ምስኦም ሌላ ገይረ ኣብቲ ገዛ ዘሎ እወ። ወዲ ኸረን ኢሎም ክፍት ቢሎም ርኢ እዮም ዘብሉኒ ሕጂ። በቃ። እወ፣ እወ። ሕጂ ወዲ ገዛ እየ። እወ፣ ሳልሳይ ራብዓይ ክፋል እንዳበልና ሕጂ ቀሊል ጉዕዞ ኣይኮነን። እወ። እዚ ተጓዒዝናዮ ዘለና። ሕጂ ማዕቢለ እንዲ ከምዚ ናይ ቦምባርላ ዓይነት ገለ መለ። እወ። መፂኦም ደቆም ምሳይ ይሰኣሉ፣ እሶም ምሳይ ይሰኣሉ፣ ኣብ ከም ደረጃ በፂሐ ኣለኹ። ሃቢብካ እንዲኻ። ፅቡቅ ፅቡቅ ዕድል እዩ። ወይ ዝገርም እዩ። ባዕሌላ ገበርና። ብሓቂ እቲ ነልዕሎ ዝሓገና ዝኸረምናን ቀሊል ነገር ኣይኮነን። ብዙሓት ኣብቲ ኮመንት እውን ንከታተሎ እንዲና፣ ስለ ዝፈተውዎ ኢና ተጓዒዝና ዘለና ስጋዕ ሕጂ። እወ። እሶም ተዘይፈትዮም እኮ ኣለኻ። በዚ ኣጋጣሚ ንኩሎም ብፍላይ ንዓኻ ከዓ ዘድንቑ ቀፅልዎ ንዝበሉና ከዓ እንቋዕ ከምቲ ትምኒቶም ከማሊእና ኣለና። ክንቅፅል ከዓ ዕድመ ጥዕናን ይሃበና። ክንቅፅሎ ኢና፣ ክንቅፅሎ ኢና። ምስ ሙሉእ ሰላሙ። እወ፣ ሕጂ ናትካ ወዲ ኸረን ፍሉይ ዝገብሮ ሓደ እቲ ኩሉ ሰብ ሓደ ዓይነት ኣይኮነን ኣብ ኣገላልፃ። ገሊኡ ክእለት ዘለዎ ተውህቦ ዘለዎ ኣሎ፣ ብዙሕ ሰሪሑ ብዙሕ ቅያ ፈፂሙ እውን ክገልፅ ከዓ ዘፀግሞ ኣሎ። ሕጂ ናትካ ሓደ ካብቲ ዓበይቲ ብልጫታት እንታይ እዩ? ነገራት ቀሊል ህያብ ኣይኮነን ዘለካ ናይ ክትገልፅ ምኽኣል። እዚ እውን ህያብ እዩ፣ ቀሊል ኣይኮነን። እዚ እዩ ከዓ ሙሉእ ዓመት ከም ንቕፅል ዝገበረና። ብኸመይ ኢኻ ጀሚርካዮ? ሕጂ እንታይ እዩ ዘረባ ሲ ዝጠፍኦ ሰብ ኣሎ እኮ፣ ዘረባ ዝጠፍኦ ጅምር ኣቢሉ ዝውድእ እውን ኣሎ፣ ክንደይ ቅያ ሰሪሑ። እዚ ናትካ ግን ፍልይ ዝበለ እዩ እሞ ካብ ምንታይ እዩ ኣማዕቢልካዮ? ካብ ንባብ ድዩ፣ ካብ ምስማዕ ድዩ፣ ተፈጥሮኻ ድዩ እዚ ናይ ዘረባ ክእለት ወይ ናይ ምግላፅ ክእለት? ዮናስ ሓወይ። እወ። ኣብቲ ፈለማ ኢና ኢልናዮ ምድጋም ከይከውን ንመዘኻኸሪ እዩ። መዘኻኸሪ ኮነና። እወ። ኣነ ብከመይ ቦታ እየ ዓብየ እዩ ትሕቶ። እወ። ኣቲ ዓብያ ላህጃ መልሓሰይ ትርእዮ ኣለኻ ዶ? ፅቡቕ ኣሎ። እወ። ሕጂ እቲ ከባቢ ተዓብዮ ከመይ ዝበለ እዩ? ሕጂ ንኣብነት ኢለካ ናይ ከረን ላዕላይ ኢና ንሕና። እወ። ኣብ ከረን ላዕላይ በይንኻ ምብላዕ ኣይፍለጥን እዩ። በይንኻ ምስታይ ኣይፍለጥን እዩ። እስላምናን ክርስትያንናን ሓደ ኢና። እወ። ሓደ እዩ። ብልበይ እየ ዝዛረበካ ዘለኹ። ብሓቂ። ማንም ወዲ ከረን ላዕላይ ሕተት፣ ፋሲካ ዑደት እንድሕር ኮይኑ እቶም ሙስሊም ምሳና ሽምዓ ሒዞም እዮም ዑደት ዝገብሩ። ብጭቡጥ እየ ዝዛረበካ ዘለኹ። እወ። ገዛውትና ዘሎ እዩ። ንሕና ከዓ ዒድ እንድሕር ኮይኑ ልክዕ ከምኡ። ኣነ ገዛ ኣለኒ ሕጂ ጀለብያ። እወ። ስድሬት ኣለኒ። ኣለኒ እኮ ኣብ ገዛ። ዒድ እንድሕር ኮይኑ ጣግየተይ ገይረ ገለየ ገይረ እየ ዝውዕል። ከምኡ ኢና ዓቢና፣ እቲ ተዓብያና ማለት እዩ። ሓደ ንምምሳል። ሓደ መሲልና ኢና ዓቢና። ምኽንያቱ እቲ ዋዛ፣ ላህጃ፣ ገለ መለ ከዓ ዝኾነ ወዲ ከረን እኳ ተዋዛያይ እዩ። ምኽንያቱ ካብ ክበኣሰካ ክዋዝየካ በልፅ፣ ብፍላይ ገዛውትና። እወ። ብዙሕ ክስታይ ኣይኮናን። እወ። ኣቦታትና ከዓ ኣብ ጭርቃን ይሓይሎም። እወ። ጫረቕ እዮም። እወ። ሕጂ ንሱ ንወዲ ከምኡን ንባዕሉ እቲ ብንእሽቶኻ ናብ ገድሊ ምኻድ ንባዕሉ እቲ ምልክት ኮይነ ምስ ብዙሓት ዓበይቲ ሓለፍቲ ምስርሐይ ኩሉ መሉ ኸውን ይብል ኣነ። እወ። ንባዕሉ ክነግረካ ኣብ ቃኘው ሲ 30 ዓመት ቀሊል ኣይኮነን። ኣብ ቃኘው መዓስከር ደንደን እንዳ ስንኩላን ክትነብር ከለኻ ኣብ ዓብዪ ላይብረሪ ከም ዘለኻ እዩ። ገጂፍ ላይብረሪ ማለት እዩ፣ ተረዲእካ? ናይ 75፣ ናይ 74፣ ናይ 78፣ 77፣ ሻድሻይ ወራር፣ ሰላሕታ፣ እዚ ኩሉ ወራራት ዝሰንኮሉ እዮም ኣብኡ ዘለዉ። ምስዚኦም እንዳ ወዓልካ ኣብ መንጎም ኣቲኻ ምስ ቃንዝኡ፣ ምስ ስቅያቱ፣ ምስ ኩሉ ምሉ እንዳተቐባበልካ ክትከይድ ከለኻ ሓንጎልካ ስጋዕ ክንደይ ይሰፍሕ ርእዮ። ብኣምላኽ ከኣ ክገርመካ ኮኾበይ ፍቱው እዩ፣ ዕድለኛ እየ። ብዘይካ ለዓለም ኩሎም ስንኩላን ዓይኑ ደፈን ወዲ ኸረን ዝብለኒ የብለይን። እምበይሺ ክመጽእ እዮም ዝደልዩኒ። ተኣኪቦም ምስኦም እንታይ ይቀባበል ኩሉ ስለ ዝርእዮ ንሱ ብስለት ትገብር። ንባዕሉ ኣብዚ ሜድያ እዚ ምስ ኣተኹ እኳ እብለካ ኣለኹ፣ ኣብ ሓደ ቤት ትምህርቲ እየ ኣትየ። ዘይቀልዓለም ደዊሎም ወዲ ኸረን እዝን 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 ኣብ ከምዚ ከምዚ ተዛረቡ፣ ኣብ ከምዚ ንዮናስ ክንድውለሉ ኢና፣ ክንነግሮ ኢና ንዮናስ ይብሉኒ። ደይ ናይ ህዝቢ፣ ኩሉ እኳ ናይ ህዝቢ። ህዝቢ ኤርትራ ክነግረካ ጥዑም ህዝቢ እዩ። ኩሉ ከዓ ጥዑም ማለት ኣይኮነን። ደይ ጥዑም ከዓ ከም ዝጸንሕ ኣብዚ ተማሂረ እየ። ምክንያቱ ኩሉ ሰናይ ድድውል፣ ኩሉ ንሰናይ ድድውል ኣይኮነን። ንደይ ሰናይ ድድውል ንሎ ናይ ውልቂ ሕማም ዘሎ ከምኡ ዝደወሉ ገለ መለስ ኣለዉ። ሕጂ ከምኡ ከም ዘሎ ከዓ ፈሊጠ እምበር ኣይፈልጥን እየ ነይረ ንከምዚታት። ነግረካ ብዙሕ ኢኻ ትመሃር ኣብ ደገ ምስ ወጻእካ። ደገ ምውጻእ ማለት እኳ እዩ እዚ ማስ ሜድያ። እወ፣ እወ። ሕጂ ምስ ከምኡ ኣብ ሓዳረይ ድናኣዱኒ ናእዳ ህይወት ዝሃቡኒ ብዘይቀልዓለም ለካ ኣሎ ነቲ ዝነበረኒ ሞራል ሲ ሸውዓተ ዕፅፊ ኸውን ሞራል ወሲኸሉ ማለት እዩ። ምክንያቱ ህዝቢ ኤርትራ ወሃብ ሞራል እዩ። እወ። እንጂ ምስ ከምኡ ረኣይኻ ኣነ እንድዒ ብዘይቀልዓለም ለካ ኣለኹ። ብፍላይ ኣብ ደገ ዘለዉ ህዝቢ ኤርትራ ኣነ ብልበይ ይብለካ ኣለኹ፣ ስጋዕ ዓባይ ማኪና ጠጠው ኣቢሎም እዮም ዝሰምዑኒ። ዝበሉኒ ባዕሎም፣ ባዕሎም። ምክንያቱ ወዲ ኸረን ኩሉ ግዜ ምሳና ክትህሉ ኣለካ። ኣብ ጉዕዞ 16 ሰዓት ዝሰርሑ ኣለዉ፣ 10 ሰዓት ዝሰርሑ ኣለዉ። ብዙሕ ነገር ምስ ሓዳሮም ኣብ ባእሲ ሳንጦም ኣብ ደገ ዘውፅኣሎም ገለ መለ ብዙሕ ነገር እየ ሰሚዐ። ነዚ ናተይ ከዓ ገለ ርእየን ከዓ ብዙሓት ከም ተዓርቀኦም ድሮ ዝወለዱ ከም ዘለዉ ኣብዚ ዓመት እዚ ርኢና ኣለና ማለት እዩ። ብዛ ዝሓለፈት ማለት እዩ። ክልተ ቆልዑ ተወልዱ ከም ዘለዉ ፈልጥ፣ በበይኖም ኣብ በይኖም በበይኖ ዓዲ ማለት እየ። ሕጂ ተዓሪቕካ ከምኡ ኮይንካ በቲ ናተይ ተዓሪቖም ኣብ ከምኡ ክበፅሑ ከለዉ፣ እዚስ እግርን ዓይንን ዘይብሉ ንሓና ጉስጉስ ኣሎ፣ እዚ እግርን ዓይንን ዘይብሉ ተዋዝዩ ስሒቑ ምስ ሓዳሩ ምስ ደቁ መሚቑ ነብር ኣሎ፣ ንሕና እንታይ ኮይንና ክብሉ ከለዉ ካብኡ ዝዓቢ ጸጋ የለን እኮ። ባዕልኻ ተሓኒቕካ ክትጠፍእ ሃየንታይ ወላ ኣብ ሰማይ ኣይጥዕምን እዩ። ተረዲእካ? ብዙሕ ነገር ኣድሒንካ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኣነ ከምዚ ሓሲበ ነይረ ህይወተይ ከጥፍእ ኣቋሪፀ ወዲ ኸረን ዝበሉስ ክንደይ እሞ ክብለካ ኢና። ኣይቆፅሮም እየ። መሊኦም እየ። ተረዲእካ? ምክንያቱ ወዲ ኸረን ህይወት ኢኻ ዝበሉኒ ብዙሓት እዮም። ክንደይ ሳጓታት ኣለኒ ብዙሕ። ክንደይ እንታይ እንታይ ዘይበሉኒ። ሕጂ ምስ ከምኡ ረኣይኻ ኣነ ብዘይቀልዓለም ሕጂ ብዚ ኤርትራ እኳ ክዝርጋሕ ጀሚሩ እንድዩ። እወ። ብብዝሒ ብቐዳማይ ሓጋዝ ከይደ ነይረ ከም ዘልኳ ኣብኡ ሓደ ክርእዮም እናሻሪኤ እየ። ወዚ እዩ ዝወዲ ገለ ኢሎምኒ ንዓይ ኣይፈልጡን እዮም። እወ። ሕጂ ብኸምኡታት ሲ ርእዩ ኣለኹ፣ ሰማዕ ኣለኹ ማለት እዩ። ሕጂ፣ እቲ ብኽብሪ ካልእ እቲ ምፍላጥ ሰብ ምፍላጥካ ምልላይካ ገለ መለ ዘይኮነ፣ እቲ ሰብ ብኽብሪ ክርእየካ ከሎ ኩሉ ኣነ እኳ ልዕሊ ሰበይ ኣይተጋደልኩ። ረዲእካ? ትሕቲ ሰበይ እምበር። ረዲእካኒ? ግን ኣምላኽ እንታይ ይገብር መሲልካ? ጸድፊ ፈጥር እሞ መደያይቦ ኻ ፈጥር እዩ። መደያይቦ ማለተይ ከመይ ይመስለካ? እቲ ናተይ፣ ምእማን ነብሰይ መሊኸ ምኻድ ናብ በይነይ ዝነበረ ኣብ ህዝበይ ክወፅእ ከሎ፣ ህዝበይ ከዓ ክጥቀመሉ ከሎ፣ ንዓይ ዓቢ፣ ዓቢ፣ ዓቢ ህይወት እዩ ክነግረካ። ምክንያቱ ኣነ ዝኾነ ህዝቢ ኤርትራ ሓንቲ ጻብዕቱ ክጎድል ኣይደልዮን እየ። ምክንያቱ ህዝቢ ኤርትራ ክጎድል እንተንደሊ ነርና፣ ንሕና ስቂጥና ኣብ ገዛና ምደቀስና። ንሱ ይኮነን ግን፣ ህዝቢ ኤርትራ ክደሚ ይደልዮን እየ፣ ህዝቢ ኤርትራ ክሳቀ ይደልዮን እየ፣ ህዝቢ ኤርትራ ከዓ ዝኾነ ነገር ኣካላቱ ክጎድል ወላ ክሓምም ኣይደልዮን እየ። ኣነ ክሓመሉ ይሕሸኒ። ከምኡ እዩ ደስ ዝብለኒ ማለት እየ። ብቴሌፎን ይረኽቡኻ ነይሮም፣ ብኣካል እውን ኣብዚ እወ፣ ብብዝሒ ብኣካል መፁ። ብኣካል እውን? መፅሉ ረኽቡኒ እዮም። እወ። እስከ ብፍሉይነት ትጠቕሶ ካብዞም ኩሎም፣ ናይ መን ኣሎ ዝረኸበካ እሞ ወይ ሓሳቡ ድዩ ገሊጹልካ ወይ ዘጋጠሞ ድዩ ነጊሩካ? ብፍሉይነት ትጠቕሶ እስከ ጥቀሰልና ሓደ ክልተ፣ ብቴሌፎን ይኹን ወላ ብኣካል ዘዕለሉኻ። እወ፣ ብዙሕ እንድዩ ዮናስ። እወ። ብዙሕ እዩ። ንኣብነት እዛ ትማል፣ እዛ ትማል፣ እዛ ትማል መንደፈራ ከይደ ዝበልኩኻ። እወ። ከምኣ ትምርር የላን። እንታይ እያ እታ ጉዳይ? እታ ጉዳይ ክነግረካ፣ ጓሎሞም እያ ደዊላ ንዓይ ካብ ኣሜሪካ ኪዶም ኢላትኒ። ኣሃ። ጓሎሞም በዚ ንዓይ ኤምኤን ትፈልጠካ? በዚኣ እወ፣ እወ፣ ኤንዳ። እወ። ትፈልጠኒ ኣብ ካልእ። ኣሃ። በዚኣ እያ ትፈልጠኒ። እወ። እቲ ቤተሰቦም ኣብ ዝነበረ መፂኡ ቅድም ተላልዩኒ ብንዳሻ። ሕጂ ዘባ፣ ፎር ኤግዛምፕል እየ ዝበካ ዘለኹ እምበር ናይ ዓመት ሙሉእ ብዙሕ እንድዩ። እወ። ብዙሕ ኢና። ነዚ ቀረባ ግን ክዝክረልካ ማለት እየ። ጽቡቕ። ጋን ኾነካ ዶ? መፂኡ ከምዚ ቅድም ንሳ ደዊላሃለይ፣ ንሱ መፂእኒ፣ ምስኡ ተረዳዲአ፣ ገለ መለ። ኣብኡ ንኽትከይድ ምኸበደካ ዶ የናስ ከም ሰብ? ከቢድ እዩ። እወ፣ ከብደካ እዩ። ከቢድ እዩ። ከይደ፣ እቲ ሓደ ወዲ ቦይኑ እዩ ጸኒሑ፣ እቲ ሓደ ሰብኣይ። ኣብቲ ካንሸሎስ ኣብቲ ስግር ኮይኑ። እተን ኣዋልድን እቲ ወድን ግን፣ እቲ ሓደ ወድን ግን ኣብ ውሽጢ ገዛ እዮም ጸኒሖም። መጽየ ኣትየ በበይኖም እዮም ኮፍ ኢሎም። ሕጂ ክልተ ቀሽሽቲ ከዓ ጸኒሖም፣ እቲ ባት ነብሱን ካልኣዩን ማለት። ሕጂ በስመ ኣብ ኢሎም ጸሎት ጀሚሮም ገለመለ ጽን ኢለ ሰሚዐዮም። ክገርመካስ ወላ ሓንቲ ባእሲ የብሎም። ወላ ሓንቲ እየ ዝብለካ ዘሎ። እንታይ ትብል? ግርም እዩ ዝብለካ። እንታይ ዓይነት ግን፣ ከምዚ እኮ ኣብ ኤርትራውያን የብልናን እኮ። የብልናን። ኣብ ምኽንያቱ፣ ኣብ በዓላት ከማንዚ ተሪፉ ሎም ርኢኻ፣ እቲ ዓበይቲ ዘይህሉ ኣብቲ ከባቢ እምበር፣ ዓቢ መጺኡ እኳ እከለ እከለ ኢሉ ሰላም ሰላም የባህለካ እዩ። ትዕረቕ ኢኻ እኮ። ኩልና ምስ ስድራና ንበኣስ፣ ምስ ደቂ ሓቦና፣ ምስ ዛማ ንበኣስ ኢና እኮ። ንዕረቕ ግን። እወ። ነባሪ ከምዚ ሕዱር ሕማም ኣይትገብሮን ኢኻ ባእሲ። ኣብኣ ሕጂ እዚ ርእዮ ኣለኹ። ብዙሕ ከይተኸራኸሩ፣ ነናቶም ጉድለት ቀልጢፎም ኣልዒሎም በኽዮም ከማን። እተን ኣዋልድ በኽየን፣ ክገርመካ። ሕጂ ተቐላጢፎም ክዕረቑ ክርእዮም ከለኹ ከምዚ ደስ ዝብለኒ። ተረዲእካ? ብመንጽር ናቱ ከ ኣሎ፣ ኣብዚ ናይ ዕርቂ ሓዳር ንኸዶ፣ ኣይደልን እየ ክብላ ከለዋ፣ ኣይደልን እየ ክብሉ ከለዉ፣ ገለ ቁሩብ ኣብዚታት ከኣ ቂር ይብለካ። ከምዚ ብዙሕ ፍሉይ ነገር ርእየ ኣለኹ። ናይ ደገ ግን፣ ሓንቲ ነገር ርእየ ነይረ፣ ሓደ ነድዩ፣ ዋን ባይ ዋን። በቃ። እወ፣ ሓደ ነድዩ። ተመርዖ ኢላቶስ ኣብይዋ። ኣበይ እያ ዘላ ኣዲኡ? ኣብዚ ዓዲ። እወ። ናብራ ጥዑም ኣለኒ ኢላ ዝላ። ሙሉእ ኣየጉደለለይን ኢላ። ሰራሕተኛ ኣላታ። ኩሉ ኣለኒ ኢላ። ብዘይ መርዓን ውላድ ናቱን ግን እንታይ ክኸውን? ዝበለትኒ ደላ። ተረዲካ? ሕጂ ኣብዚ ዝሓለፈ ናይ ሽማ ሃበኒ ቅድሚ መስከረም፣ ኣብታ መስከረም ተመሊሱ መጺኡ፣ ተመርዕዩ፣ ጥንስቲ ቅዱስ ኣላ። ዮሃንስ ማለት ድዩ? እወ፣ ቅዱስ ዮሃንስ ተመርዕዩ፣ ጥንስቲ ኣላ፣ እታ ሰበይቲ እታ ሰበይቲ። በቃ፣ ሕጂ ጽቡቕ። ኣብ ከምዚ ፍሉይ ነገር ይርኢ። ሓደ ውላድካስ ነዊሕ። ሓደ ኸኣ ከምኡ ኣሎ፣ ኣብ ቦስተን ድዩ ቺካጎ ገለ እንድዕቲ ኣብ ዓዲ ይዝክራን እየ፣ ድውለለይ እዩ ከማን ምስ ኣዲኡ መጺእኒ ኣሎ። እሱ ኸኣ ኣይተመርዓወን ኣሎ፣ መርዓ ኸውን። ኢድካ ክትእትወሉ ኢኻ? እወ። ኣብዚ ኣሎ ወረ ምድዋል ኣቋሪጹ ኣሎ እምበር፣ ኣብዚሐሉ ግዲ ክሓስብ ኮይነ። ኢሉ እዩ። ክሓስብ። ተመርዐ ዘብዛሕኩሉ ግዲ ኮይነ ጠፊኡ ኣሎ። እወ። ሕጂ እቲ ድርኺት ምፍጣር ጽቡቕ ኣሎ። እዩ። ገሊኦም ግን፣ ብዘይ ቀልዓለም ይምሕሉለ ዮናስ። ንኽንሕነቕስ ወዲእናያ ነርና ዝበሉኒ ኣሎ። ሰባት ፍሉያት ማለት እዩ። ህይወቶም ክገርመካ። ከጥፍኡ። ኣብ ጓል ኣንስተይቲ ሰሚዕካ ኣይትፈልጥን ኢኻ ከምኡ ዝብል ዘረባ። ኣነ ግን ሰሚዐ ሓንቲ ካብ ጀርመን ደዊላ ከምኡ ኢላ። ተበሳጭየ ኢላ። ነቲ ሰብኣያ ትፈትዎ እያ። ሰታይ ኮይኑ። ምስማዕ ኣቢዋ። ዘይቀልዓለም ለካ። ብሰንኪ እዚ ንጽርጺራስ ነብሰይ ከጥፍእ ሓሲበ ነይረ ኢላ። ንዓኻ ምስ ርኤኽዎ፣ ነቲ ረሓስ ምስ ርኤኹ፣ እቲ ክትስዕስዑ መሪሓትካ ክትስዕስዕ ምስ ርኤኹስ፣ ወይለ፣ ናበይ ክኸይድ ኣለኹ ኣነ? ደይ ነብሱ ዝጎድእ ዘሎ፣ ነብሰይ እየ ዝጎድእ ነይረ ትብል ወዲ ከረን ኢላት። ክገርመካ። ኩሉ ገዲፈ እየ ኢላት። ብልቢ እብለካ። ብጣዕሚ ጽቡቕ ኣልና፣ ኣምላኽ መላኣሉ ከኣ እሱ ጽቡቕ ኣሎ። ኩሉ ነጊረዮ ኢላት። ረዲካ? እዚኣ ደፍራሃትን ደሰንበትን ጓል ኣንስተይቲ ከምኡ ክትብል ኣነ ሰሚዐ ኣይፈልጥን እየ። ንመጀመርታ ግዜ ሰሚዐ፣ ጽቡቕ ህይወት ኣለዋ። ሕጂ ምስኡ ጥዑይ ኣለዉ ከማን ብቓ ክንደይ እዮም ኣቢሎም ደዊሎምለይ ነይሮም። ሕጂ እዚታት ተማሂረ። ብምኽንያቱ ኣብ ስደት ነውጺ ከም ዘሎ ተማሂረ። ኣብ ስደት ሕሰም ከም ዘሎ ተማሂረ። ንሕና እንታይ ይመስለና ነይሩ ቀደም? ኪድ ኢልካ ዶላር ኣምጽእ ኢልካ እንካ ዶላር ትብል። ኣነ ከምኡ እዩ ዝመስለኒ። ከምዚ ቆጽሊ። በቃ፣ ከምኡ እዩ ዝመስለኒ ነይሩ። እዚ ኩሉ ስቅያት ከም ዘሎ፣ እንታይ ዓይነት ህይወት ከም ዘሎ፣ ኣብዚ ማስ ሜድያ እዚ ምስ ኣተኹ፣ ዮናስ፣ ብዘይ ቀልዓለም፣ ብዘይ ቀልዓለም፣ ብዘይ ቀልዓለም፣ ኣልያ ዘድልዮ መንእሰይ፣ ኣልያ ዘድልዮ ህዝቢ ከም ዘሎ ይረኣየኒ። ብዘይ ቀልዓለም። ኣነ ኣብ እንታይ ይረኣየኒ? ኣብ ዓቢ ስታድዩም ኣኪበ፣ ንኹሉ እቲ መንእሰይ ኤርትራ ኣብኡ ዘሎ ክረኽቦ ደስ ዝብለኒ ክነግረካ። ብዘይ ቀልዓለም እየ ዝብለካ ዘለኹ። ምኽንያቱ ስምዒቱን ትርግታ ልቡን፣ እዚ ብቴሌፎን ዝፈልጦ ዘሎ ብፊት ንፊት ክረኽቦ ደሊ። ክርዳእካ ዘሎ። ምኽንያቱ፣ ብዙሓት ጀጋኑ እዮም ኣብኡ ዘለዉ እኮ። ክነግረካ፣ ኤርትራዊ ሕማቕ ይብልና። ዘይቀልዓለም ጅግንነት ሰሪሓ ዝኸደት እያ ኣብኡ ዘላ። ናብራ እዩ። ናብራ እዩ ዘኺደካ እኮ። ረዲእካ ኣሎ? ሕጂ ኣብቲ ደይ ዓድኻ፣ ደይ ሕብረተሰብካ፣ ደይ ባህልኻ፣ ደይ ልምድኻ ምስ ኣቶኻ፣ ግድን ኢኻ ነውጺ ክትፈጥር። ከቢድ እዩ። ነውጺ፣ እሶም ከኣ ብካልኩሌሽን እዮም ዝኸዱ ኢሎም፣ እቶም ጸዓት ርጉማት እዮም። ኣዋ። ከም ዘይትህብትን፣ ከም ዘይትሰርር፣ ከም ዘይትወፍር ገብሩኻ። እዚ ከኣ ነውጺ ፈጥረሎም። ምስኡስ ናይ ስድራ ቤት ኣሎ፣ ናይ ገለል፣ ናይ ገለል፣ ናፍቖት ዓዲ ኣሎ፣ ናፍቖት ኣቦኻን ኣዴኻን ኣሎ። ኩሉ ስለ ዘሎ፣ ኣዝዩ ከቢድ ምዃኑ ስደት ኣብዚ ከለኹ ፈሊጠ እየ ማለት እዩ። ኣብዚ ሙሉእ ዓመት ክንደይ ኣቢሎም ደዊሎምለይ ትብል ግምት? ቁፅሪ የብሉን። ዝበለፅ እንታይ መስለካ ዮናስ? እወ። ገሊኦም ደቂ ሃደይ ብስዋኣት እየ ዝፈልጦም ነይረ። ዘይቀልዓለም ለካ ኣለኹ። እወ። ጠፉ እዮም። ረኺበ እዮም። ካብዚ ዝዓቢ ጸጋ ኣሎ? ወዲ ሃዱኻ ክትረክብ ከለኻ እኮ ሓውኻ ረኺብካ ማለት። ብሓቂ። ክርዳእካ ዘሎ። መተዓልምተይ ድሕሪ 35 ዓመት፣ 36 ዓመት ክትረኽቦ። ሕሰብ ኣባ ዮናስ። እወ። ማርቸዲስ ዝብል ድምፂ ክትሰምዕ ከለኻ እንታይ ኮይኑ ይስምዓካ? እወ፣ ድሕሪት መልሰካ ኣሎ። ወቲ ናተይ እቶ እንዶ። እወ። ቀጥታ ልብኻ እንታይ ይወቅዕ? ኣነ ኩስቴ ሓንጎለይ ከኣ ብጣዕሚ ኣይተበላሸወን ጸኒሕካ። ቀጥታ ላልየ። ንእሽተይ እንዳሃለኻ እታ ወድኻ ጌና እኮ ኢኻ። ፈለማይ ምስ ርኤናካ ብሉኒ። እወ። እቲ ርጉዲ ገጠጥን ኢለ እንደ ነይረ ቀደም። እወ። እቲ ርጉዲ እንታይ እዚ? ከመይ ገይሩ ዒላ ባቡ ብላል? እዚ ማርቸዲስ ክኸውን ኣሎ። መራመሩ ከኣ እሶም እኮ። ኣጋጊኻዮ። ኣደናጊርካዮ። ሽዑ ደዊሎም፣ ሕጂ ዓጥልያን ኣለኒ። እዚ ሳምሶም ዓርከይ፣ እወ። ማማ ንብሎ። እወ። መተዓልምተይ እዮም። በዓል ሙሴ ዝብሎም ኣሎ፣ ካናዳ ኣለዉ። ድውል ቢሎም፣ "ማርቸዲስ ዲኻ?" ምስ በለኒ፣ ዝፈጠረሎም ስንባደ በይኑ። እወ። እወ ማርቸዲስ። ሕጂ ኣነ ጥራሕ እየ ዝፈልጣ እታ ማርቸዲስ። እወ፣ እወ። ኣብዛ ስንኩላን ኣይትፍለጥ። ናይ ቅድም እያ እዚኣ። እወ፣ ናይ ቅድም ማርቸዲስ። ሕጂ ሰንቢዶም። ደሓር ዓዲ ጥልያን ዘለዋ፣ ዓዲ እንግሊዝ ዘለዋ፣ ኣዋልድ ኣለዋ፣ በዓል ሄለን ዘለዋ፣ በዓል ሰናይት፣ ኩለን። ዋላ ስዑድያ ዘለዉ። እወ። ተደዋዊሎም ደውሉኒ ማርቸዲስ ተባሂሎም። እዋ። ረዮ፣ ኣበይ ኣለዉ ዘይፈልጦም ዝነበርኩ፣ ኣነ በይ ኣለኹ። ገለ መብዛሕትኦም ተሰዋእኩ ይመስሎም እዮም። ዘለኹ ይመሰሎም። ሙሴ ሕጂ ከም ሰው እዩ ሓሲብኒ ነይሩ። ደሓር ኣብቲ ግዜ መፂኒ ነይሩ፣ እንዲ ሓንቲ ግዜ ፈለማይ ተሃረም ኩሉ እዚ ናይ ቃኘው መፂኒ ነይሩ። ብድሕሪኡ ግን ቀቢፀኒ። ምክንያቱ እቲ መሃረምተይ ፈለማይ ሕማቕ እዩ ነይሩ። ተረዲእካ ኣሎ? ከምዚ ተሰዊኡ ጥራሕ እዩ ዝብል እምነት ነይርዎ እምበር ክጠልሙኒ ኢሎም ኣይኮኑን ጠፊኦም። እወ። ሕጂ እቲ ደሃይካ ስለ ዘይነበረ። ክገርመካ ኣብ ውሽጥኻ ዝፈጥረልካ ስምዒት ሽዑ ዮናስ፣ ኣነ ድምፂ እዩ ዝብለኒ ክነግረካ። መራሕቲ ጋንታታት ዝነበሩ፣ መራሕቲ በጦሎኒታት ዝነበሩ ክድውሉልካ ከለዉ፣ ወዲ ከረን ጻዕዳ ክብሉኻ ከለዉ፣ ሕሰቦ እሞ። ቀሊል እንታይ ኣይኮነን። ዓይነት ውጭጭ እስካ ሕሰቦ እስኻ። ናፊቕካ ኢኻ ትጸንሕ ኣብ ውሽጥኻ። እወ። ኣበይ ይህሉ ገለ ክትብል ጽናሕ እሞ፣ እሱ ምስ ደወለልካ እንታይ ይስምዓካ? እንታይ ይስምዓካ? ድሓር ብብዝሒ ሰብ ፈልጠኒ ጸኒሑ። እሱ ኸኣ ጸጋይ ንባዕሉ። እዞም ኩሎም ቀዳማይ ዙርያ ኣዕሩኽተይ ካብ ስዊዝ፣ ካብ ገለ፣ ካብ ገለ ሽማቶም ደሓን ኣይትስመየልና እዮም ዝብሉ። እወ። ብብዝሒ፣ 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 ብብዝሒ። እዚ ኢለ ክቆጽሮ ይኽእል። ክንደይ ክትድውሎ እሞ፣ ክንደይ ክትቆጽሮ? ክትቆጽሮ ከቢድ እዩ። ሕጂ ብዛዕባ ተኸታተልቲ ክትዛረብ ጸኒሕካ፣ ክትግምግም ጸኒሕካ። ብዛዕባናኸ እዞም EMN ከመይ ረኺብካና? ዓመት ሙሉእ ቀሊል ኣይኮነን። ብዘይ ቀልዓለም እስከ ኣብ ስራሕና፣ ኣብ ቆጸራ፣ ኣብ ጠባይና ብዘይ ቀልዓለም ከመይ ረኺብካና? ኣነ ዮናስ ዓርከይ ሃህ ኢለ ዝዛረበሉ እዩ እዚ። ሕጂ ከማን መዘንግዕ ገለ ዝበልካኒ ከማን ገሪሙኒ። እወ። ክገርመካ ሓደ እንታይ መስለካ፣ መሳርሕቲ እንተኾይንካ እንድሕር ዘይትነፋፈቕ ኮይንካ ኣይጠዓየን እቲ ስራሕ። ኣሃ፣ ጸገም ኣሎ። ኣነ ብዘይ ቀልዓለም ለካ ኣለኹ፣ ናቕፋ ዝኸድካሉ ብዓይነይ ክትወጽእ ደሊኻ ነርካ። እንታይ ትብል? ናፊቐካ ብዘይ ቀልዓለም። ሕጂ ልዋም ንእሽተይ እያ። እወ። ጥዕምቲ ቆልዓ እያ። እወ። ነግረካ፣ ወላ ምስኣ እምበር ምስ ልዋም ጽቡቕ ህይወት የሕልፍ። እቲ ናፍቖት ኣይገድፍን። ምኽንያቱ እቲ መቐረት ህይወተይ ኣብኡ ውስጢ ኣይኮነ። ሕጂ ትርሓስ ንባዕላ፣ እሞ ኣታ ዮናስ ዝድውል ኣሎ ትብል ንባዕላ። እወ። ኣላ ኣታ ዮናስ ትብል። ኩልና ኢና ንብል። እሞ ደሓን ኢና ዘለና። ብጣዕሚ። የቐጽለልና እወ፣ ደሞ? በዓል ሓድጋት በል፣ በዓል ሰሌ በል፣ እወ፣ እወ፣ እወ። በዓል ሚካኤለ በል፣ እዞም ሰኣልቲ። እወ። ንዖም እንተዘይደዊለ ሓምም እንድየ። በዓል ሃኒባል ብዓብዩ። ሃኒባል፣ እወ። ሃኒባል ብዓብዩ እንድዩ። ሃኒባል እኮ ናይ ግድን ኣብ ክልተ ቅነ ሓንቲ ግዜ ይድውለለይ። ኦኬ። ናይ ግድን ማለት እዩ። ኣሃ። ግድን። ናይ ሰዓት ክኸውን ገለ ይራኸበኒ፣ ዝራኸብ ተሊኒ፣ ጽቡቕ ከዕልል ምሳይ፣ ዲስካስ። ጽቡቕ። እሞ ንኹልና ዕድመን ጥዕናን ይሃበና። ኣሜን። በዚ ኣጋጣሚ እስከ ንኹሎም ተኸታተልትኻ፣ ሓድሽ ዓመት ከኣ መጽእ ኣሎ፣ እንታይ ትብሎም? ኣነ ንኹሎም ተኸታተልተይን ሰዓብተይን፣ ወላ ነቶም ዝቃወሙኒ፣ ወላ ነቶም ንዓይ ዝጸልኡኒ፣ ኣነ ሰብ ጸልኣኒ ይብልኒ እየ፣ እመስገን ኣምላኽ። ግን ወላ ነቶም ዝጸልኡኒ፣ ኣይሰብ ኢኻ ትጸልኣካ ዘይብልካ እንተኾንካ። ሰብ ክትከውን ትጸልኦን ትጸልኣካን ኣይትስኣን ይበሃል። ኣይትስኣን፣ ኣይትስኣን። ክህልወካ ኣለዎ ግድን። ምኽንያቱ እቲ ዘራርባኻ ደስ ዘይብሎ ብዙሕ ይህሉ እዩ። ኩሎም ሓዋዊሰ ዕድመን ጥዕናን፣ እቲ ንደልዮን ንብህጎን ራህዋን ሰላምን ከኣ ኣብ ጫፍ ደረቱ በጺሑ ስለ ዘሎ፣ ኩልና ሸውዓተ ሸሞንተ ኣውቶቡስ ተመራሪሕና ባጽዕ ንዕንድረሉ ግዜ ይሃበና እብሎም። ጽቡቕ። እሞ በዚ ኣጋጣሚ ንሕና እውን ንኩሎም ተኸታተልትና ዝተፈላለየ ርእይቶ ዝህቡና፣ ዘተባብዑና፣ ምሳኹም ኣለና ዝብሉና ብሳላ ናቶም ድርኺት ኢና ንቕጽል ዘለና። ሕጂ እውን 2023 ካብ ጎንና ከም ዘይፍለዩ ርግጸኛታት ኢና። ዝመጽእ ዘሎ ዓመተ 2023 ዓመተ ጥዕና፣ ሰላምን ራህዋን፣ ሓድነትን ፍቕርን ይግበረልና ኣሜን። እናበልና ኣብዚ ንሰናበት። ኣሜን። ዮናስ ሓወይ። እሺ። እዛ ካሜራማን ዘዘንጋዕካኒ ንኸዘንጋዓካ እየ። ትሕለፍ ዶ ንሳ ዋላ ክቆርጻ? ልፎ፣ ላዓንቲ። ትሕለፍ? የለን። በቃ። ኣጆኻ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዝቕጽል ትሕዝቶ ብሰላም የራኽበና እናበልና ንሰናበት። ሰላም። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።